operation مدايم كونات قبايل مدايم كونات قبايل بلوغ أزير ما مرباش بلوغ التاريخ لداقم روح بلوغ تعبر وقادم بلوغ عقل كالواطن وبلوغ قبيل قطشن تحت اللفاطن نيزل operation مدايم كونات قبايل مدايم كونات قبايل بلوغ أزير ما مرباش مدايم كونات قبايل بلوغ أزير ما مرباش مدايم كونات قبايل بلوغ أزير ما مرباش شبيك التشرين تحت الأفاطن نيزل operation مدايم كونات قبايل بعل وفي ما ربح توافيرهم كم بعل وفي مالك زوفي تريو لهم زود قحاف علم أبربح توافير كم بعل سري وحج بقى هو ربحي بقى خلي الشبكات تقول 14 مرحسة له لأنه يبل 14 كانت له فأنا بقى 500 له يمغلق بقى أنا ربحي يخونوا أبربحي متوافيرهم له ترديهن أبنا وازي ما خنقولكم سي رأيو بعل زي نايسلت أنا نايفنان أب بنا وازي ما تبهيلس أبيت ما سميرا دي تزاربت مسيركم أب كل عالم ما سميرا تزاربين زين ما سميرا دلوين يبدأ كم زين عبيت كانت بفلا حدا من زي نوازي ما قول حلوة مسيركم زي جوسد بعد زي جوسد بك عم محمود شمي تريش دي شمي تسرير أبي الله بعلو في أبي الله بعل سلطنة أبي الله بعل تولى أبي الله بعل عنة تلاتيلك بك الشفا فيك حلف كمي كم زناي قداي من قبل تقول لهم تردي خلا أنصف فابيلو مخاطر حمد غور يلا نجين حجيت من صف تحانا نقيخوي سب ورايد حنت زبي أفركب تبهله روح كبان لبي وحز دم تعقتها زدك أست لبي نتنازل حلحا زهر هرت لبي والتاز غون الله ززحي الله معات ززحل الله تقيت زعات لعات زوت رجمات والتا خبر حفاش والتا لبهاجر سرع وحز دمات واقع أي دكتور روحي بزحوي سلياس قبر سلا هاجر زجمر منبر سلا نبسو زتنط سلا هاجر سلام تخطاتلتنا الشانل كما يكرنيكم كما تكونوا سنة كتكونوا ناي وتر مني وتيو مبارب زوان ون بتخكل بكل مدايات زخيد زولو حبريتاتات اتنعانا كقدس خيلي زبالكو ابزي تمغابي لك اقرب لكم كفتني سرعاتنا يابي قسقواسنا يوقن قسقواسنا يبحرن بزل على نهري ابز قصلو زولو جزيه ابتي دنبي تقاومونا يرتراويان زقبر زولو ممققالن مفللاياتن እና ገደደ ይخيዳሉ ንሱ ድማ بتخكل ዋን ፍለፍለስ ስለዝኾነ ኣብዚ ዋን እዚ ብዙሕ መፍለላያት ክርአ ምክንያቱ ኣብ ነዊሕ እዋን ንጹር ዘይኮነ መርገጽ ዝሓዘ ተኣኪቡ ብሓደ ዝኸይድ ዝነበረ ከምዚ ሕጂ ተሪር ዓቐባት ምስ መፀ ምክንያቱ እዚ ኣብ ብዙ ውጆ ዘሎ ወይ ዝፅዕረሉ ዘሎ ነቲ ሃገር ነቲ ልኡላውነት ከኣሊ ወይ ነቲ ሃገር ክጎብጥ ስለ ዝፍትን ዘሎ ብትኽክል እቲ ንኤርትራ لو طاب يرترا خمس يلو سرع زنبرة كابتي أبتي لو تزبحال زلو تحابيو كالا أجندة أساس زنبرة زفلا ليولو جزية سلزخوني بتخكل كن رينا تنهلا انتاي تزبال عزلو كنتات تسبي بالنت كابي ما بقسيو كن رينا سجنجا أيكونن كندا قدا سنزلو أبزوانزي وغن إثيوبيا بزحلفوان حد عامت وعلنا بريتوريا استفرم الليو أبزي زحلفة معالتا دما فدرال منجس إثيوبيا بزعباتي أكرا خرنت بناي والقايت ويكات معراب تجراي زنبرة أقدر مجلس وتيلو نعوز ملك الدماء تجزيهم معدارنا تجراي هذا سفح بإنجليش انترفيو غيرنيرو نتي انترناشنال أودينس نسمع أي مثلني أقدر بتاعت زعبو استبه على دماغ رينا تي وقاب أمحراد مثل زلون أب منقفانون فدرال منجس كهزلون انترناشنال أودينس بزعبو حبريتات وجميرو مالو سلستفل عليه حبريتات بزعبا كنتات زري كنرينا مجمريا بتي زلو كنتات كان جمر let's start بزناي تجراي كنتات كنجمر because that's very very important كد من بكل محلافي جن زي اب سويدن تغيروا زنبري وعلى ناي ايرتراين من سيات
እንታይ ነይሩ ተኣኺባ ብንጹር ዝፈለጥኮ የብለይን ግን ብጣዕሚ ደስ ዘብል እዩ ድሕሪ ትነዊሕ ባእስን ዕግርግርን ስለ ዘጋጥም ዝነበረ ብትኽክል እቲ በዓላት ናይ ኤርትራውያን ይዝረግ ፀኒሑ እዩ ግን I think ውሕሉል መንገዲ ኦርጋናይዝ ዝኾነ እዩ ዝመስል I really hope እዚ ኩሉ መንእሰይ ኣብዚ ቀሪቡ ዘሎ ናብ ኤርትራ ኣትዩ ለውጢ ንክገብር ኢንቨስት ክገብር ነቲ ሕብረተሰብ ናይ ኤርትራ ነቲ መንእሰይ ናይ ኤርትራ ኣብ ኩሉ መዳይ ናይ ኤርትራ ንዘሎ ሂወት ኣብ ምቕያር ኣብ እጃም ክፃወተሉ ዝኽእል ባይታ ክፍጠረሉ እሳት ራእየ ፀሎት ያኔ ኣብ ደገ ዝግበር ኦርጋናይዜሽን ሳይፀልኦኒ ከምዚ ኢልካ ንሃገርካ ኢልካ ኦርጋናይዝ ምዃን ብፍላይ ኣብዚ ሕጂ ዘለና እዋን ድማ ኣገዳስነት ኣለውና በልና ሓንቲ ካብቲ ብዛዕባ እዚ ኩነታት ኣገዳስነት ክህልዋ ዝኽእል እዩ ዝበልናያ እስከ ክንርኢ በዚ ናይ ትግራይ ንጀምር To make such a call, we have been making clear statements that we want to resolve whatever differences we have with the Eritreans, even with the Eritreans, in a peaceful manner. So the first thing we can and should do is that whatever questions there are, they should be dealt with in a peaceful manner. And Tigray, we don't want Tigray. So ሓንቲ ካብተን ቀዳመይቲ ሓንቲ ነጥብታት ኣብዚ ኢንተርቪው ዝተዛረባ ንሳ ድማ ምስ መንግስቲ ኤርትራ ምስ ኤርትራውያን ዘለና ኩነታት ኩሉ ብሰላማዊ መንገዲ ክንፈትሖ እዩ ምርጫና ኩሉ ዓይነት ነገራት ምስ ኤርትራ ብሰላማዊ መንገዲ ብዘተ ክንፈትሖ ኢና ንደሊ ይብል ኣሎ again እዚ ኩነታት ናይ ኢትዮጵያ ከም ትወትሩ ግዜ ንሪኦ ዘለና ብተደጋጋሚ መርገፂታቶም ኣብ ውሽጢ ሰከንድ ክቀያየር ዝኽእል ምዃኑ ምስቲ ናይ ኣቢ ኣካይዳ ዘሎ ንሪኦ ዘለና እቲ ፌደራላዊ መንግስቲ ናይቲ ብርጌድ ንሓመዱ ኣብ ዓዲግራት ከፊተ ደጎለዶ ዝብሎ ዝነበረ በቲ ናቱ ናይ መንግስቲ ሚድያ በቲ ፋና ብሮድካስት ዝብል እውን ፕሮፓጋንዳ ዝገብረሉ ዘሎ ምስ ትግራይ ምስ ግዝያዊ ምምሕዳር ናይ ትግራይ እንታይ ክህልዎ ይኽእል ስለዚ ብጥንቃቐ ክትሪኦ ኣለካ ከምኡ ስለ ዝበሉ ብትኽክል እንታይ እዩ እስከ ንስማዮ ንእሽተይ To be a battleground for any devastating conflict again. But it's my hope and expectation that both Asmara and Addis will find an amicable solution to what appears to be a war of words. I don't expect any escalation of sorts, but whatever the case, whatever we can do. So እንታይ ዝብል ዘሎ እቲ ምስ ኤርትራ ምስ መንግስቲ ኤርትራ ክግበር ዝኽእል ብዓብዩ በቲ ፌደራል መንግስቲ ስለ ዝኾነ ኣብ ኣዲስ ኣበባ ዘሎን ኣብ ኣስመራ ዘሎን መንግስታት ካብቲ ናይ ቃላት ምውርዋር ቲንክ ካብ ኤርትራ ዝወፀ እኳ ናይ ምውርዋር የለን ብንጹር ካብ ኣዲስ ኣበባ ዝወፅእ ዘሎ ንማለቱ እዩ ክኸውን ዘለዎ ስለዚ እዚ ነገራት እዚ እቲ ኣነ እኳ ብናተይ ትዕዝብቲ እቲ ኩነታት ናብ ውግእ ክኸይድ እዩ ዝብሎ ካብ ናይ ቃላት ውግእ ኣብ ናይ ተግባር ውግእ ክኸይድ እዩ ዝብል እምነት የብለይን ግን በቲ ኮይኑ በቲ ኩሉ እቲ ንሕና ክንገብሮ ንኽእል እዚ ኩነታት ናብ ካልእ ከይከይድ ምክንያቱ ኩናት ተገይሩ ኣብ ትግራይ ኣብቲ ቦታ ዶብ ስለ ዘላ ናይ ውግእ ቦታ ክትከውን እታ ትግራይ ድማ ንኸይትከውን ድማ ብኩሎም እቶም ፓርቲታት እውን ፃውዒትን ብተደጋጋሚ እንሰምዖ ዘለና ኢና ኣገይን ንሳቶም እዚ ዝተፈላለዩ ኣጀንዳ ክገብሮ ይኽእሉ እስከ ንእሽተይ ንስማዕ whatever we can do to restore reason we will. But for us, the focus is the very survival of the people of Tigray, the very safety and security of the people of Tigray. And we don't want to endanger the safety and security of the people of Tigray. And in fact, we'll continue to work closely with the federal government to see to it that every Tigrayan, be it in the southern part of Tigray, or in western part of Tigray, or in parts of Tigray, sovereign Ethiopian territories still occupied by Eritreans, are enjoying the benefits of living under peace. And of course, we will work very hard to achieve that. And we So እንታይ ዝብል ዘሎ ንዓና እቲ ብመሰረቱ ትቐንዲ ዘገድሰና ንሕና ኩሉ ዝካለና ክንገብር ኢና እቲ ኩነታት ናብ ሰላም ክኸይድ ልዕሊ ኩሉ ንዓና ዘገድሰና ግን ሰላምን ርግኣትን ናይ ህዝቢ ትግራይ ብዘየገድስ ኣበይ ናይ ክፋል ናይ ትግራይ ኣሎ ምዕራብ ትግራይ ድዩ ዘሎ በቲ ኤርትራ ሒዛቶ ዘላ ቦታታት ናይ ትግራይ ድዩ ዘሎ ገለና በለይ ይዛረባ ኣሎ እዚ ኤርትራ ሒዛቶ ዘላ ግዝኣት ወይ ከዓ ክልላት ናይ ትግራይ ዝብልዎ ዘለዉ እዚኣ ዘረባ እዚኣ ብተደጋጋሚ ኣብ መልሓስ ናይቶም ኩሎም ግብረ እከይ ዝኾኑ ኣንጻር ኤርትራ ዝኾነ ነገር ክገብሩ ዝኽእሉ ትደጋገም ዘላ ቃልያ ኣነ ካብ ዝሪኦ ዘለኹ ካብቲ ናይ ምንጭ ናይ መንግስቲ ምንጭታት ናይ መንግስቲ ኤርትራ ዝወፅእ ዘሎ ካብ
ተስፋ ኒውስ ድዩ ዋላ ናሽናል ኢንተረስት ገለ ዝበሃሉ ቻነላት ክሪኦ ከለኹ ኤርትራ ኣብቲ ልኡላዊ ግዛእታ ሰራዊት ናይ ኤርትራ ኣብቲ ልኡላዊ ግዛእት ናይ ኤርትራ ከም ዘሎ እምበር ኣብ ናይ ትግራይ ቦታ ከም ዘየለ ወይ ኣብ ናይ ኢትዮጵያ ቴሪቶሪ ወይ ከዓ ግዛእት ከም ዘየለ ዝገልጽ ሓበሬታ ኣሎ ስለዚ እዚ ብተደጋጋሚ መረጋገፂ ክወሃቦ ዝግባእ ነጥቢ ኮይኑ ይመስለኒ ምክንያቱ ነዚ ነገራት እዚ ሸፋፊኖም ዓፋፊኖም ድራማ ንክሰርሑ ከፀግሞም ስለዘይክእል እዚ ከዓ ሓድሽ ነገር ስለዘይኮን ንዓና ማለት እዩ እዚ ከምዚ ኢሉ እናሃለወ እቲ ዝዓበየ ኣዛራቢ ነጥቢ ኮይኑ ዘሎ ጉዳይ ግን እቲ ጉዳይ ናይ ምዕራብ ትግራይ እዩ ኣብዚያ ቪድዮ እዚኣ ኣይኮነን ዝብላ ዘሎ ኣብ ካልእ ቪድዮ ክንከዳይና እቲ ቀንዲ ኣዛራቢ እናኮነ ዝመፅእ ዘሎ ጉዳይ ናይ ምዕራብ ትግራይ እዩ ኣብቲ ዝሓለፈ ኩነታት ሪኢና ነርና እሱ ድማ ምስ ኤርትራ እውን ርክብ ክህልዎ ዝኽእል ኩነታት ከም ምዃኑ መጠን ፅንሒልና ክንሪኦ ኢና መጀመርያ ግን ኣብዚ እንታይ ክርደልየ ኣለኹ እዚ ጉዳይ ናይ ኤርትራ ናይ ኢትዮጵያን ኩሎም ኢትዮጵያውያን ኣይኮኑን ሕማቅ ናይ ኤርትራ ዝዛረቡ ዘለው ሓንቲ ቪድዮ ብዘላ እስከ ንስማዕያ እንታይ ኢሎም ብዛዕባኡ ራሳቸው ጋብዘው ነው ሁለተኛ ሚሳኤል ተተኩሶባቸዋል እኮ ሚሳኤል ተኩሶ የጋበዘው ህወሓት እኮ ነው ምንድነው ማድረግ አለበት እንደ አንድ ሉዓላዊት ሀገር እኛ አሁን ሱዳን ብትተኩስብን ዝም ልንል ወይ ኬንያ ብትተኩስብን ዝም ልንል እንዴት ነው ቀኝን ሲመታ ግራህን ሲጥ የሚል እኮ ህግ የለም እኮ መንግስት የለም አንድ እሱ ሁለት እሱ ነው ሶንታይ ብላሎ ኤርትራውያን በመሰረቱ ኣብ ኢትዮጵያ አትዮም ተዋጊዮም ወይ ከምዚ ገይሮም ክንብል ከለና መይኒና ቡን ከኣቱ ዝያዳ ዓዲምዎም ገዲድዎም ክንብል ከለና እቲ ህወሓት ብዝገበሮ ተኽሲ ልክዕ ንኢትዮጵያ ካብ ሱዳን ሮኬት ተደዊልላ ተተኩስላ ወይ ካብ ኬንያ ሮኬት ተተኩስላ ስቂላ ክትርኢ ትኽእል ድያ ኢልና ክንሓትት ኣለና ሎጂካል ሕቶ ክንሓትት ክንክእል ኣለና ስለዚ እቲ ዝተገበረ ኩነታት ኤርትራ ንድሕሪ ተኩስካ ኣብ ውሽጢ ዓዶም ትኩስ ኣለካ ነፍሶም ክከላኸሉ ናብቲ ውግእ ጆይን ክገብሩልካ ከም ዝኽእሉ ምግማቱ ኣገዳስነት ኣለዎ ስለዚ እዚ ድማ ብተደጋጋሚ ኤርትራ ኣብ ትግራይ ከምዚ ጌራ ገለ መለ ክበሃል ከሎ بقليل كرز خل أيقونن أبزياد الزاربان أتبقى نعاك قال سألكم إلى إذا متأزل له حج سمعوه. وستنيا يا دمبر يتطبق أو ينبره سراوي تمطول ما عند دمبر يتطبق لنا عندما إرترانا شو كتروش ناتشو عنده إني حياة عمت عند بدل ناتشو بدل عنده كيميزو بيفتش متجراوست تجرانس بزر ما تفاتي شو لنا برجن إيه هون المياورت على جونوسايد أكايدو إنديا درجو ميلو بمولو وشتنا أنا تجراوس نبركوك أقسم لا مان من دادرك أو قال لا حموس لا من دادرك إرتران من دسرو من دادرك عند ما عنده قال استي أقسم من دنيا هون الزلاس من نقرأ طيب انتنيو زي كل بزعبا إرتراويان زبحال جنوسايد فتي ممدو قتلات فتي ممدو سرك فتي ممدو زبل كله الصوت مخانو أنا خرج أقصى الكيفتو بنصارو إرتراويان بتي إسر عامت نحنا نقبرهم زنبرنا أب عصوا أب نبور هيود نخي نبرو أب شجريتي نام زنبرنا مست زنبرهم نقبرهم زنبرنا قبر ملسي برتع قبر ملسي نخفترو بزح مخنيات نيروم جن زخلو إيرتراويان جيروم يم زبهل أنا وشت ينيره حسوتي سراويتنا إيرترا زخونه يكون قبل على تجراي زفتسمو كم زي بلو أنا خرج أقصى الكيفتي ولا العجي أبى أقسم من تاي تفتسمي لي حتى لو كان اسمعي نشتي سرو من دادركو عند ما عنده قال استي أقسم من دنيا هون الزلاس من نقرأ الفن جن يا أقسم إن قف يعني صوت جن هو هذا راساتشو ناتشو توكسون يجمروا تراساتشو ناتشو باجرون من نقرأ له بزو اندرتاكو متو نبر إرترانوش رايا متو نبر لمن اندزا على دركون بتأمو هون الزلا ما نناقرون نقرن يتناقرت التناية بخصوم استفزمه بفلو يكسار بالله يدلني جن التزجبر زولو بمولوتي تغيرو زبحال دراماتات بهوحات هندس نبرمبر بإرتراويان زتجبر زخون يكون قفا كم زي اللي يزمسكر زولو زون هذا مرقاقس مسكرنيو قال أتي إرتراويان كم زجبرني رام تزخونو نابرايا ونكوبتي حمني راميم ناب اندرتا ونكوبتي حمني راميم سلامتاي كم زي جبرابو نابلي يقلص الله سلازي again and again زي قبل الإرتراويان قبل سراويتنا إرترا زجبر زمته عورايل كان خالد درامان مسرح زتهندس سنبر كمو نعوز الرجاج حق سلازلو أيقونن سلازي again أستوعبنا هنريو كن كلالنا وليس لا يجبروا سنهيله نايدن بتقامو حبريتاونا له تعبازي كن رينا مالتي من هالفكراتشون انداسايون من هالوندماماتشوش اندهون بتنش بمايربو وربلاوش يرترانا يتجرى حزب አይለያይም ነው ያሉ ራያ ሄደው ራያ ውስጥ የተናገሩት ቲፒኤልኤፍ አይናገሩም እነሱ ቲፒኤልኤፍ ለመበታተን እነዚህ ግን ወንድም እንደሆን እህት እንደሆን
አንድ ህዝብ እንደሆነ ነው ራያና እንደርታ ውስጥ መጥቶ የተናገሩት። ሌላ ጋር ለምን እንደዛ አይሉም? ለምን አልተባለ? ያልተሰራ ስራ ለምን እንናገራለን? እኔ እኮ እዛ ነበርኩ። የሻዕቢያ ፕሮፓጋንዳ ነው። በቃ እነዚህ አንድ ቲፒኤልኤፎች ማለት ምቀኛ ማለት ናቸው። ምቀኞች ናቸው፣ ቀናተኞች ምቀኞች ናቸው። እና አሁን የኤርትራ ጦር ገባ ምን ገባ ለህልውናው ሲል ይገባል። እኛም እኮ ኤርትራ ብትተኩስብን እንገባለን። እንደውም ኤርትራ ላይ በተሰራው ግፍ በኢትዮጵያ ኤርትራ ላይ በሰራችው ግፍ ኤርትራኖች አልተበቀሉ። በጣም ጥሩ በጣም ዲሲፕሊን ሆነ ሰራዊት ነው ያላቸው። So again ከምዚ ዝብሎ ዘሎ ሰራዊትና ኤርትራ ንሽሙን ምጽላምን ንምክፋን ኤርትራውያን ሓልዮትን ጽቡቕ ምንዮትን ናይ ህዝቢ ኢትዮጵያ ዳይ ዘለዎም በርጽል ኣብ ልዕሊ ህዝቢ ኢትዮጵያ ኣብ ልዕሊ ህዝቢ ትግራይ ኮይንዎም ሓልይዎም ኣይፈልጥን ይጽል ናቶም ኣብቲ መርሕነት ናይ ህወሓት ዝነበረ እዚ መርሕነት እዚ ድማ እቲ ቀናኣን ሓደገኛን ነቲ ዞባ ድማ ርቃት ዘይሃበ ኣብ ብዙሕ ወገናት ናይ ኣፍሪቃ እውን ዝዝረብ እዩ። ኢቨን ሶማላውያን ብተደጋጋሚ ዝብልዎ ሶማል ብዲፕሎማት ናቶም ኣብ ትዊተር ዝፅሕፍዎ እንተሎ እንታይ እዮም ዝብሉ? ንሕና ንሰውራ ናይ ኤርትራን ንሰውራ ናይ ህወሓትን ንሰውራ ናይ ህዝባዊ ግንባርን ማዕረ ሓጊዝና ኢና ኣብቲ ግዜ ሽግሮም። ሰውራ ናይ ኤርትራ ሃገር ምስ ሓዘ ናፅነት ምስ ሓዘ ሙሉእ ብሙሉእ ክሒስና ንሃገርና ፖስት ማስዮም ገይሮማ ነይሮም። እቲ ሰራዊት ኣብ ኤርትራ ሰልጢኑ ዝኸደ ብሓይሊ ኣየር ሓይሊ ምድሪ ሓይሊ ባሕሪ ሰልጢኑ ዝኸደ ንሱ ከዓ እትኸሎ ዝበልዎ እዮም። ሰራዊት ህዝቢ ኤርትራን መንግስቲ ኤርትራን ነቲ ኩሉ ዝገበርናሉ ሓለፋ ዕፅፊ ገይሩ መሊሱልና ሙሉእ ክብርን ምስጋናን ድማ ኣለና። ሰራዊት ናይ ኢትዮጵያ ንመለስን ኢሳያስን እዮም ገይሮሞ ነይሮም ኣብቲ ስእሊ። መለስ ግን ናይቲ ኩሉ ዝገበርናዮ ሓለፋ ኣብ ውሽጢ ዓድና ኣትዩ ኣብ ሓደ ክንወፆ ዘይንኽእል ዓዘቕቲ ንክገብረና ዝለዓለ ዝሰርሐን ዝተዋስአን ኣካል እዩ። ስለዚ ነቲ ንሕና ዝገበርናሉ ሰናይ ውዕለት ብእከይ ውዕለት ክሒሱና ብምባል ሓደ ኢንተረስቲንግ ፖስት ገይሩ ነይሩ ቅድሚ ዝተወሰነ እዋን ማለት እዩ። እዚ ሰብ እዚ ዝምስክር ዘሎ ህዝብን መንግስትን ሰራዊትን ናይ ኤርትራ ብዙሕ ፅቡቕ እምበር ሕማቕ ከም ዘይገበሩልና እቲ ዝግበር ዘሎ ዘመተ ወይ ከዓ ሕማቕ ተግባር ድማ ኢዱን እዩ። ጀኖሳይድ ዝፈፀመ ህዝብን ሰራዊት ናይ ኤርትራ ድማ ከም ዘየለ እዩ ዘረጋግፅ ዘሎ። ኦኬ ስለምንታይ ዳ እሞ አንጻር ህዝቢ ኤርትራ ብዙሕ ግዜ ሕማቕ ነገር ዝግበር ኣብዚ እዋን እዚ ኣብ ዝሓለፈ እዋን እዚኣ ቪድዮ ምናልባት ሪኢኹም ኣለኹም ንእሽተይ እሞ ክንሰምዓ ምሳ ብዛዕባ ተዛረበ እስከ ክንሰምዖ እዚ ምሕረተኣብ ሚካኤል ኣዝዩ ቅዱስ ኤርትራዊ ስነ ጥበበኛ እዩ። ኣንጻሩ ዝግበር ዘሎ ዘመቻ ድማ ኩልኩም ምናልባት ሪኢኹሞ ትህልው ኢኹም። ስለምንታይ ከምኡ ክኸውን ክኢሉ ክገልፀልና እዩ። ክልቲኦም ክገልፁልና እዮም። እዚ ህወሓት ኣብዚ ደንበ ተቃውሞ ናይ ኤርትራ እንታይ ዓይነት ፈንጂ ይቀብርን ይሰርሕን ከም ዝነበረ እቶም ምስኡ ብቀረባ ዝሰርሑ ዝነበሩ ብተደጋጋሚ ዝገልፁልና ዘለው እዮም። ስምዑ ሕጂ። ኤርትራውነት ተኣምን እንድሕር ኮንካ ኣብ ኤርትራውነት ተኣምን እንድሕር ኮይና ሓደ ኣብ ስዋኣታን ታሪክ ሰውራን ተኣምን እንድሕር ኮይና ክልተ ኣብዛ ቀያሕ ባንዴራ ተኣምን እንድሕር ኮይና ሰለስተ እዚአን ከምዛ እምነት ዘለዎም ውድባት ይኹኑ ውልቀ ሰባት ኩሉ ግዜ ብወያነ ኩሉ ግዜ ምስተዳሃኸየን ማለት እዩ። ብሓፈሻ እንታይ እዩ ክበሃል እንታይ እዩ ክመፅእ ደልዩ እንድሕር ኢልካ ኮሊና ናብቲ እንዳ ኣራይና ክንመፅእ ዳኣራ ማለት ከምዞም ገሊኦም ዝገልፅዎም ትታቤላ ፅሕፈት ሪኦም ቤት ፅሕፈት ስደተኛ ናይ ስደተኛታት ተመለስ ዝብሎ ታቤላ ሪኦም ከምዚ ኖርማል ቤት ፅሕፈት እዩ ዝመስሎ። ዳኣራ ማለት እቲ ዝዓበየ ናይ ኢትዮጵያ ናይ ፀጥታ ሰባት ዝቋፃፀሩ እዩ። እዚ ታሪክ እዚ ናይ ታሪክ ናይ ህዝቢ ኤርትራ ንኽዓኑ ብዙሖም ሰሩ። ተጋዳላይ ህዝባዊ ግንባር ከይዝናቱ ዕፁት ሪጀክት እዩ። ናብ ሳልሳይ ሃገር ንኸይሲ ዝኾነ ተጋዳላይ ናይ ህዝባዊ ግንባር ሪጀክት እዩ ከይዚ የብሉ። ኣብ ርእሲኡ ኣብ ኤርትራን ኤርትራውነትን ተኣምን እንድሕር ኮንካ ኩሉ ግዜ ኣብ ትሕቲ ቁፅፅር ኢኻ። ካልኣይ ዝበልኩኻ ዓብ ምስክር ዝኾነ ተጋዳላይ ህዝባዊ ግንባር ከይዙ ሪጀክት እዩ። ናብ ሳልሳይ ሃገር ክሰግር ኣይክእልኒ። እዚ እንታይ ምፅ ሽዕጣን ይስብካ ንግደፎ ዘረባ እዚ ብመሰረቱ ብሓፈሻ ትድሌታት ሓደ ሕብረተሰብ ታሪኹ ክብርታቱ ስዋኣቱ መንነቱ ባህሉ እንድሕር ኣፊስካሉ
بقى تهاجر كم زي هاجر كتعنو تخيل كم ناتي امنت جن تجادلتي ولا نجبها خنو ولا እንታይ ከብረሃልኩም ይደላ ኣብዚ መሲልኩም እዚ ስነ ጥበበኛ ምሕረታብ ሚካኤል ብዙሓት ኤርትራውያን ኣብቲ ደንበ ተቃውሞ ብንጹህ ልቢ ኣብ ኤርትራ ለውጢ ንኽመጽእ ዲሞክራሲያውን ቆዋማውን ዲሞክራሲያውን መንግስቲ ንኽመጽእ ወይ ከዓ ለውጢ ንኽመጽእ ካብ ልቡ ዝቃለስ ሰብ ኣዝዩ ብዙሕ እዩ ነይሩ። ኣብቲ ውሽጢ ግን እቲ ናይ ሕማቕ ተግባራት ናይ ህወሓት ኩሉ ሰብ ኣብ ሓደ ግዜ ኣይኮነን ዝፈልጦ። ስለዚ ነቶም ብቑኑዕ ልቦም ኣብ ኤርትራ ጽቡቕ ለውጢ ክመጸና ኢሎም ዝቃለሱ ዝነበሩ ብምጥምዛዝ ኤርትራውነት ዝበሃል ንኸይ እቲ ኤርትራውነት ታሪኹ ክብርታቱ ኩሉ ከም ዝርስዕ እቶም ሙሉእ ብምሉእ ዝተዓወቱሎም ሰባት ኣብዚ እዋን እዚ ንሕና ተጋሩና ሓደ ዕጫና ሓደ መንነትና ዝብሉ ሰባት እዮም። ንኩሉ ሰብ ኣብ ከምኡ ንኸብፅሕዎ እዮም ድማ ዝፅዕሩ ነይሮም። በንጻሩ ዋላ ከምኡ ኮይኖም እውን ከም ኤርትራዊ ኦርጋናይዝ ኮይኖም ክቃለሱ ኣይደልይዎም እዮም ነይሮም። እዚ ድማ ካብ ሓደ ዘይኮነስ ካብ ብዙሓት ወገናት ንረኽቦ ዘለና ዝተጨበጠ ሓቂ እዩ። እቶም ኣብኡ ዝነበሩ ብቐረባ ምሳቶም ዝዋስኡ ዝነበሩ ብቐረባ ምሳቶም ርክብ ዝነበሮም ብተደጋጋሚ ይነግሩኩም ኣለዉ። እዚ ድማ ነቶም ናብ መንእሰያት ክሰምዑ ኣለዎም። ስምዑ ሕጂ እውን ክልተ ሰለስተ መረጋገፂ ከምፃልኩም እየ እንታይ ዓይነት ዕላማ ከም ዝነበሮም እዚ ሽጣን ይስብካ ኣብዚኣ ግን ከይከኩም ዝደሊ ንበዓል ስነ ጥበበኛ ምሕረታብ ከምቲ ዝድለ ሓገዝ ክግበረሎም ኣይርኢነ ከምቶም ንሳቶም እቶም ኣብቲ ምስ ትግራይ ትዕወት ሓዊሶም ዘለዉ ስነ ጥበበኛታት ናቶም ከመይ ገይሮም የልዕልዎም ከመይ ገይሮም ስፖንሰር ገብርዎም ይሕግዝዎም ገለመለ እቲ ወገን ደጋፊ ዘሎ ነቶም ስነ ጥበበኛታት ኦፍኮርስ ብዙሓት ክኾኑ ይኽእሉ እዮም ግን ናይ ምሕጋዝ ክእለት ክህልዎ ክኽእል ኣሎ። እዚ ኸ ገንዘብ ብምውፃእ ጥራይ ዘይኮነስ ነቲ ዝገብርዎ ስነ ጥበባዊ ስራሓት ብፍላይ ኣብ ከምኡ ዝዋሳእ ሰብ ሞር ክረአ ከም ዝኽእል ብዙሕ ፅቡቅ ስራሓት እዩ ሰሪሑ እዚ ምሕረታብ ኣብ ካልእ ግዜ ከምፆ ክፍትን እየ ንሎሚ ብከምኡ ስለዘይተቐረብኩ ብሓፈሻ ግን ብዙሕ ከጥቅዕዎ ይርኢ ኣለኹ። እቲ እንኮ ንዑ ዘጥቅዕሉ ዘለዎ ምክንያት ድማ ኤርትራውነት ስለ ዝበለ ጥራይ እዩ። እዚ ከዓ ኣብ ምሕረታብ ዝጀመረ ጥራይ ዘይኮነስ ኣብ ዝተፈላለዩ ኤርትራውያን ክንሪኦ ፀናሕና እዩ። በቶም ተጋሩ እውን ኣይኮነን እቲ መጥቃዕቲ በቶም ኤርትራውያን ምስ ተጋሩ ዝወገኑ መርገፂኦም ምስ ተጋሩ ዝወገኑ ንሳቶም እዮም ዝያዳ ነቲ ኤርትራዊ ዝብል ነታ ኤርትራዊ መንነት ከጥፍኡ ዝዓጠቑ ንሳቶም እዮም። እቶም ተጋሩ ኦሪጂናል ተጋሩ ኣይዛረቡን እዮም ከምኡ ኢሎም ታሕቲ ታሕቲ እዮም ክሰርሕዎ ዝኽእሉ። እቶም ምስኣቶም ዝወገኑ ግን ከይሓፈሩ ንኩሉ ኤርትራዊ ዝበለ ሰብ ባንዴራ ኤርትራ ሒዙ ዝተረኣየ ስነ ጥበበኛ ምጥቃዕ ቀዳማይ ዕላማን ታርጌትን ስርሖም እዮም። እዚኣቶም እዮም ድማ ብኤርትራ ዲሞክራሲ ከነምፅኢና ኢሎም ንኤርትራዊ ክእምኑ ዝፍትኑ ናይ ብሓቂ ግን ምስ ግዜ ንሪኦም ኣለና ካብ መዓልቲ ናብ መዓልቲ ኢንፋክት እቲ ዓሌታውነትን ፀቢባውነትን ናቶም ኣብዚ ክንሰምዖ ንፈትን እውነት ኩሉ ግዜ ኣብ ልብና ይኹን ዋዚማ ቆልዓ ሲስኩምልና ናይ 6 ወር ቆልዓ ወይ ለማዓቲ ዝዞ ወይ ከብዲ ክናር መኪና ወይ ክንቀት መኪና ኢሎም ብኦፕሬሽን ኣውፅያት ቆልዓ ናይ 6 ወር ቆልዓ ተወስዱ ነይሩ 4 ወር ናይ 6 ወር ቆልዓ ካብ 2 ንስሓብ 3 ነሲ ካብ ሕብረተሰብና ክትፀሊእኺ ነዚ ቆልዓ ዝተወሊድካ ይበሃል ሓበራዊ ቃልሲ ተመልካ ብዓዲ ዓድኻ ክስተቐንዱ ዓዴታትና ድድሕሪና ክጎያ ከለዋ كمعل حمام قوي قدامه هرمت الماما قوي عمي حيجي خان ديبه وخزع معشنا را مسكن بالله اما بقى مساهم يتقاس مساهم كل وضع يحشنا هذا يا اخي حتى وافيهم كم بعد وفي مالك زوفي تري ولا زود كحف على سو ازني بمسرته بقدمو تفليط زنبري تي علامه دراغبوم زلو نستفلالي وشتاوي ንጹር ዕላማ ዘይብሉ ቃልሲ ኣብ መወዳት ኣብ ከምዚ ከም ዝበፅሕ ርዱይ ነይሩ። ምክንያቱ እቲ እንኮ ዘተሓባብረካ ነቶም ኤርትራውያን ኦርጋናይዝ ዝኾኑ ኣብ ፌስቲቫል በዓል ክገብሩ ንዝመፁ ንዓታቶም ከተጥቅዕ ትመፅእ እንተ ነርካ እቲ ዝጥቃዕ በዓል ጠጠው ምስ በለ እቲ ኣብ መወዳታ ውድቀት ከመፅእ ወይ ከዓ ጠጠው ክብል ምዃኑ ትቐልሲ በዚ ዝርዳእካ እንታይ ማለት እየ እቲ እንኮ ውዳቤ ፌስቲቫል ናይ ኤርትራ ኣብ ጊሰን ኣብ ሽቱትጋርት ኣብ ስቶክሆልም ኣብ ካልእ ቦታ ንዑ ንምፍራስ ጥራይ ተኮይኑ እቲ ዕላማ ኤርትራውያን ፌስቲቫል ምግባር ተቋሪፆሞ ኣብ ንሓትሕት ከይኻ ክታቱ እዚ ትማሊ ድረኣናዮ ለውጢ ድማ እዚ ብዚ ንሪኦ ዘለና ምንቅስቃስ ድማ ካበይ መፅኡ እንድሕር ኢልና ካበይ መፅኡ እዚ ከምዚ መንእሰይ ክእከብ ዝኻኣለ እንተኢልና ንኤርትራውያን ኤርትራዊ ንኸይከውን ብኤርትራውነቱ ንኸይኮርዕ ብኤርትራውነቱ ንኸይሕበን ክግበር ዝፈተንዎ ፈተነ ሪል ታይም ኣብ ቅድሚ ዓይኖም ፈሺልዎ እዚ ኩሉ መንእሰይ ምስግደፍ ደው ኢሉ ዝነበረ ወይ ምስግደፍ ዝቃለስ ዝነበረ ክብል ኣይክልኒ ኣነ
ወይ ኣብዛ ሓለፈ እዋን ኩሉ ኣብ ጎኒ ህግደፍ ኣብ ጎኒ መንግስቲ ነይሩ ክብል ኣይክእልን እዮም ብዙሓት ካብዚኣቶም ኣብ ኖርማል ዋኒን ሂወቶም ከይዶም ዝነበሩ እዮም ስለምንታይ ግን ከምዚ ኢሉ መንእሰይ ክተኻኸብ ክኢሉ ንባዕላነ ሓዊስካ ማለት እዩ ኣብቲ ፋንዳሜንታል ኤርትራውነት ስለ ዝመፁ ዘለዎ እዞም ሰባት እዚኣቶም ኤርትራውያን ድሕሪ ኢልካ ንዓኻ ከም ፀላኢ ኣታክ ክገብሩካ ስለ ዝፍትኑ ስለዚ እቲ ጉዳይ ናይ ተቃውሞ ዘይኮነ ምስ ተጋሩ ተፀምቢርካ ንተጋሩ ስለዚ የጣቅዓካ እዩ ኣብ ካልእ ግዜ እውን ርኢናያ ነርና እቲ ብርጌድ ንሓመዱ ንምንታይ ዕላማ ይመፅኡ ንዝብል እንታይ ክብል መሊሶምሉ ባዕሎም ኣብዚ ቀረባ እዋን ዝተመለሰ ሕቶ እዩ እዚ ንምንታይ ኢና ሕነመን ክትፈድዩ ኢኹም መፂኹም ንዝብል ክምልሱ ከሎ ባዕሎም ሰሜናዮም ኮይኖቶም ብታሕቲ ነቲ ቃልሲ ዝቕልሱ ዝነበሩ ወይ ስፖንሰር ዝገብሩ ዝነበሩ ነቲ ሓቂ ብእግራ ብርእሳን ተቐበርካያ ዲኻ ዋላ ብምንታይ ተቐበርካያ ባዕላ መሰስ ኢላ ትወፅእ ከም ዝበሃል ባዕሎም ነቲ ኩንነት ባዕሎም ክነግሩና ጀሚሮም ዋይ እቲ ዕላማ ብተደጋጋሚ ከም ንሪኦ ከም ዝነበርና ንሓደ ኣጀንዳ ኢልካ ዝስራሕ ከም ዝነበረ እምበር ብትክክል መርገፅናቱ ንፁር ዘይኮነ ሰብ ኣብ ፌስቲቫል ከይዱ ብዲሞክራሲን ፍትሕን ትቃለስተ ኮይንካ ሓደ ሰብ ፌስቲቫል ንክገብር ክሕጎስ ንክስዕስዕ ሕጋዊ ኣብ ዓዲ ሕጊ እንተሎ ሕጊ ኣተግቢሩ ዝገብሮ ዘሎ ቃልሲ ብምንም ተኣምር ጠጠው ከተብሎ ወይ ኣንፃር ጠጠው ክትብል ኣይግባእን እዩ እዚ ኮመን ሰንስ እዩ ዓዲ ሕጊ እንተለኻ እዚኣ ባዕሎም ክዛረቦ ከለዎ ስምዕዎም حتيت كان نركح حنا مفداي سيبل يا ألولا نمنتاي حنا مفداي زبل وحنا كنت يفودي كله بعلم إرتراويان تم دليت فتحكوا حنا يفودي له تتقراو عايز وصحوا بدل ونكو أيو راح تبي إرترات تفسمه بدل يكون عندهم فيلو كم زعين السجون تقصد غير وزله نتي إرتراوي إنت بتقراي تفسمه بدل ون عدانا أيو اللي يوصلوا فنزل سرعة زي عدم متحزن ኣብ ትግራይ ይኮን ካን ትስዕሮ ባኣውርኡ ኩሉ ሰረቱ እግሩ መዓናጡ ኣብ ኤርትራ እዩ ዘሎ ሶ ንትግራይ እፎይታ ሩፍታ ትረክብ ትገብራ እዚ ስርዓት እዚ ዕድሚኡ ክቃበፅ ከሎ ሶ እዚ ምግባር ይኹም ትቃለሱ ዘለኹም እንታይ ማለት እዩ እዚ ንትግራይ ሕነ ትፈዲሉ ኣለኹም ማለት እዩ ሕነ ምፍዳይ ዝበልክዎ እዚ ያነ ክፍደይ እቲ ሕነ ዝበልክዎ ብትግራዋይ ጥራሕ ኣይኮነን ብኤርትራዊ እውን ይክፍደ ስለዚ እቲ ስርዓት ክሳብ ክንደይ ነቲ ገይም ከም ዝተፃወትሉ ኢኻ ትርዝዮም እዚኣቶም ካልእ ግዜ እውን ርኢና ናይ ኤርትራውያን ንሓድሕዶም ክባልዑ እቲ ቀዳማይ ኣጀንዳ ናትናን እስትራተጂ ናትናን ክኸውን ዘለዎ ብምባል እዚ ድማ እዚ ዝብላ ዘሎ ሓደ ካብቶም ሃንደስ ናይቲ ኣብቲ ናይ ትግራይ ትዕወት ዝነበሩ እዚ ዝኣሉላ ማለት እዩ በዓል እዚ ብዙሕ ነገር ይኣሳስሩ ከም ዝነበሩ ብዝተፈላለዩ ወገናት ንሰምዖ ነርና ታድዛረባ ዘሎ ድማ ምስቲ ኩንነት ተኣሳሰር እያ ምክንያቱ ኤግዛክትሊ ነዚ ፌስቲቫላት ምጥቃዕ መዓስ እያ ተጀሚራ እንተኢልና እቲ ህወሓት ዕጥቂ ምስ ኣውረደ ቃልሲ ናይ ትግራይ ምስ ተወደየት ድሕሪ ውዑል ናይ ፕሪቶርያ ዘጋጠመ ኩነታት ምዃኑ ስለዚ ሳምሃው ናይ ኤርትራውነት ኮይኑ ፌስቲቫል ናይ ኤርትራ ቀደም ይካየድ ነይሩ ሓድሽ ኣይኮነን ንሳቶም ኣስመራ እንተዘያትያ ኣይሰምዐን እየ ዝብል ደርፊ ከውፅኡ ከሎ ኣብ ኤርትራ ድማ መንደላይ ዝብል ደርፊ እንተወፀ እንታይ ፀገም ኣለዎ ኣብዚ ምሉእ በዓላቶም ተጋሩ ተኣኪቦም ኣስመራ እንተዘያትያ ኣብዘይ ዓዶም ማለት እዩ ኣብዘይ ከተሞም ኣስመራ እንተዘያትያ ኣይሰምዐን እየ ኣብ ዝብል ኬትካ ትስዕስዕ እንተለኻ ኤርትራዊ መሬተይ ክከላኸል እየ ኣብ ናተይ ዓዲ ጠጠው ኢለ መሬተይ ኣየድፍር ኢሉ ንዝደረፈ ኣብዛ ዓዲ ፌስቲቫል ንኸይገብር ምክልካል እንታይ ጣውቁ ወይ እንታይ ትምስጢር ተልካ ኢትስ ቨሪ ሲምፕል again and again ተቀደም ዝግበር ዝነበረ ኣጀንዳ ኣብ ሪል ታይም ስለ ዝፈሸለ እንታይ ክግበር እዩ ዝፍትን ዘሎ ነቲ ኤርትራውነት ብኩሉ እቲ ፕሮፓጋንዳ ናይ ህወሓት ስለ ዘይሰለጠ ፊት ንፊት መፂኻ ደርዑም እሞ ከምዘይ ይከብ ምናልባት እንተዘይተኣኪቡ ነቲ ኤርትራውነቱ ክርስዖ ይኽእል እዩ ንዝብል እዩ እቲ ዝሕዝን ግን ባክፋየር ዝበሃል ኣሎ ኩሉ እቲ ዝተሃንደሰ ብግምጣል ሰሪሑ እዚ እጂ ንሪኦ ዘለና መንእሰይ ካብ ቀደም ኣይከብን እያ ንብልኒና ግን ኣብዚ እዋን እዚ ተበፂሑ ዘሎ ሓድነት ናይቲ ህዝቢ ከመይ ጌርካ ነዚ ንውሽጢ ዓዲ ለውጢ ንክገብር ትገብረሉ ኤርትራ ከምቲ ተደጋጋሚ ኣነ ኣብዚ ቻነለይ ዝገልፆ ካብቲ ኣብ ደገ ዘሎ ህዝባ ዓብ ተስፋ ክህልዋ ይግባእ ንሕና ኢናቶም ኣብቲ ለውጢ ናይቲ ሃገር ዓብ ተራ ክንፃወት ንኽእል እዚ ክግበር ተኮይኑ ግን እቲ መንግስቲ ብውሕዱ ነዞም ከምዚ ኢሎም ናብቲ ናይ መንግስቲ መጋባእያ ተኣኪቦም ዋልታ ናይ ሃገር ድርዒ ናይ ሃገርና ክንከውን ዋልታ ክንኮና ኢና ዝብሉኒ ዘለው ዋልታ ማለት ብውግእን ብከላሽንን ጥራይ ኣይኮነን ብሓንጎል ብፍልጠት ብካፒታል ብኢንቨስትመንት ክኸውን ዝኽእል ዝለዓለ ዋልታ ስለዚ ንህዝቢ ካብ ኣደዳ ሽግርን ድኽነትን ከተውፅኦ ኮይንካ እቲ መንእሰይ ክሳተፈሉ ዝኽእል
بنيشتي كفالون أدل إنها بكار نحجز كأورجنايز بزخانة كمي جيرهم زيهم كم استأكيبهم زلوا بعلوم مزيوم الكخلون زيوم كمي جير كا تي إمباسي مزيو انتاي كجبار خيل وما عويل كات ميديا نايت هاجرسي وأنا توس عسرت جزء زعبازك خونا له كمي جيرهم نتوم زعتود ما أبتيف نامسو كستهم زي الكاب سويدن مزيو كاب عد إنجليز مزيو كأمريكا مزيو زجبرت كان لا بله تستيموني لسه كم تخلالو لك كم زم تكالات كومنت جيرو ምናልባት ዝክርዎ ተኮይንኩም ኣብ መጀመርያ ስልጣን ክመጽእ ከሎ ከምኡ ይጥቀም ነይሩ እንታይ ይገብር ነይሩ ብዙሓት ዲያስፖራ ዘለዉ ብምምጻእ ገዛውቲ ንክገዝኡ ድዮም መሬት ንክገዝኡ ድዮም ኢንቨስትመንት ንክገብሩ ብዙሕ ነገር ገይሩ ኢንፋክት ብዙሓት ኢትዮጵያውያን ድማ ኣትዮም ነይሮም ከምኡ ዓይነት ክግበረሉ ዘይክእል ስለምንታይ ኣብ ኤርትራ ኢትስ ኦልዌይስ አ ፓዝል ቱ ሚ ስለምንታይ እቲ መንግስቲ ነቶም ኣብ ጎኒ ደው ኢሎም ንዘለዉ ሕራይቶም ካልኦት ቁሩብ ርሕቕ ኢሎም ዘለዉ ግዜ ክወስድ ትኽእል ክትብል ትኽእል ኢኻ እቶም ኣብ ጎኑ ጠጠው ኢሎም ንዘለዉ ከሳትፎም ዘይክእል ግን ኢትስ አ ኳስችን ፎር ሚ ምናልባት ገለገለ ይኹም ትፅሕፉ ለይኹም ከምዘሎ ነው ብወግዒ እቲ መንግስቲ በቲ ቴሌቭዥን ናቱ ብተደጋጋሚ ክገልፆ ዝግባእ እንተሎ ከም ዓብ ሓላፍነት ከም ዓብ ስራሕ ክረአ ዝግባእ ነቶም ፀዓዱን ኣሜሪካን ከተእምኖም ኣይትኽእልኒ ኢኻ ኣይፈትውኻን እዮም ኣይደልዩኻን እዮም ዊ ጋት ኢት እዚ ተረዲና ኣሎ ነቲ ዝኣምነልካ ኣብ ጎንኻ ደው ኢሉ ዘሎ መንእሰይ ግን ከመይ ጌርካ ኣብቲ ውሽጢ ዓዲ ዘይተሳትፎ ኣብቲ ምዕባለን ለውጥን ናይቲ ቁጠባ ድማ እቲ ቀዳማይ ሞቶረ ክኸውን ዘሎ ነዳዲ ክኸውን ዘሎ እዚ መንእሰይ እዚ ህዝቢ እዩ እዚኣቶም ተተበጊሶም ቶም ተሪፎም ዘሎ ኣብ መንጎ ዘለዎ ድማ ብድሕሪኦም ክስዕቡ እዮም ስለዚ እቲ ለውጢ በቲ ምሳኻ ዘሎ ኢኻ ክጅምር ዘለካ ነቲ ምሳኻ ዘየለ ዘይኮነስ በቲ ምሳኻ ዘሎ ጀሚርካ ንቅድሚት ክደፋእ ኣለካ ስለዚ እዚኦም ተኣኪቦም ኣለዉ ክንዲዚ መንእሰይ እንድሕር ኣለካ ኮይኑ እሞኻ ኣብ ምዕቡል ዓለም ኣብ ስልጡን ዓለም ዝነብር ዘሎ ዓቕሚ ዘለዎ ፍልጠት ዘለዎ ተመክሮ ዘለዎ ትምህርቲ ዘለዎ እዚ ኣብቲ ተራ ናይቲ ሃገር ዓብይ ባይታ ክፃወት ዝኽእል ምዃኑ ክንፈልጥ ይግባእ እዚኣ ዘረባ ድማ ንስማያ ሕጂ ዘረባ እዚ ብመሰረቱ በቲ ህግደፍ ከም ውድብ ከም መንግስቲ ኤርትራ ኢልካ ኣልዒልካ ከም ኣብነት እንተደኣ ወሲድካ ምስ ሓፋሽ ህዝቢ ኤርትራ ነፃፂላ ዝርኢ ቴሌስኮፕ የብላን እያ ወያኔ ሕጂ ንሕና እንታይ እዩ እዚ ከምኡ ዝብሉ ዝነበሩ መሲልካ እቲ ኤርትራ ዝሽትት ዝኾነ ይኹን ምትእኻብ ኣይትደልዩ እዚኣ ህዝቢ ኤርትራ ክርዳእ ዘሎ በቃ ኢሳያስ ኣብቲ ጫፍ ስለ ዘሎ ኢና ንጠቕሶ ዘለና ኢሳያስን ሓፋሽ ህዝቢ ኤርትራ ንወያናይ ስነ ሓሳብ ፍልልይ የብሉ ብጀካ ኣብዚ እቲ ፍልልይ ሓፋሽ ህዝቢ ኤርትራ ኣብዚ ሃለወ ይሃሉ ይተኣኻኸብ ኣንጻር እቲ ኣብ ዓዲ ዘሎ ስርዓተ ምሕደራ ወያኔ ይትደልያ ኢላ ወኢላ እንታይ ክኸውን ዘለዎ በተሓሳስባ ብግብረ ይትኽእለን በተሓሳስባ ግን ኤርትራ ይሕሊፍ ዝህብ ምትእኻብ እዩ ዝድለ እዞም ኩሎም ዝሓሚና ሽምና ዘሽምና ነዚ ስነ ሓሳብ እዚ ተልእኾ ስለ ዝተቐበሉ ጥራይ እዩ ኣነ ምክን እታ ዘረባ ብንጹር ሰሚዕኩም ኣለኹም ህወሓት ወይ ተጋሩ ጥራይ ኣይኮነን ዝኾነ መንግስቲ ናይ ኢትዮጵያ ንኤርትራውያን ኦርጋናይዝ ክገብር ከሎ ዕላሙ ነቲ ኣብ ኤርትራ ዘሎ መንግስትን ምቕያር ዘይኮነስ ነቲ ሃገር ንምቁፅፃር እዩ ክሊር ኣርባዕተ ነጥቢ በዚያ ጌርና ንወዳያ ዝኾነ ካብ ኢትዮጵያ ዝመፅእ ሓይሊ ናይ ኤርትራውያን ለውጢ ይኮነን ዝደሊ እንታይ ዳ ኤርትራውያን ክደኽሙ እዩ ዝደሊ ኤርትራውያን ክደኽሙ ነቲ ሃገር ከረክብዎም እዮም ዝደልዩ ስለዚ ፖለቲካዊ ፓርቲ ዲ ዘለካ ገለ ዘለካ ብወገን ኢትዮጵያ ሓገዝ ናቱ ኩሉ ግዜ ወላ ብሱዳን እውን ከምኡ ተመሳሳሊ ምክንያቱ ሱዳን እውን ናቶም ቀደም ኣብቲ ግዜ ዑመር አልበሽር ኣብዚ ዋን ዝኳ ሱዳን ንባዕላ ኣብ ከም ሃገር ክትቅፅል ዲ ኣይትቕፅልን ብትኽክል ኣብ ዓበይ ምልክት ሕቶያት እያ ዘላ ቀደም ሱዳን ኣብ ክልተ ተመቂላ ደቡብ ሱዳንን ኮይና ነይረታ ሱዳን ትበሃል ዝነበረት ሕጂ ድማ ኣብ ክልተ ወይ ሰለስተ ክትምቃል ትኽእል እያ ምክንያቱ እቲ እቶም ክልተ ጀነራላት ኣዝዮም ሓይሎም ፍልልያቶም ኣዝዩ ገፊሑ ክሰማምዑሉ ኣብ ዘይክእሉ ደረጃ ልዕሊ ኩሉ ድማ ካልኦት ሓይልታት ስለ ዝኣተውዎ እቲ ጉዳይ ብፍጹም እቲ ሃገር ክትዕረ ከቢድ ክኸውን ከም ዝኽእል ንጹር ኮይኑ ኣሎ ስለዚ እዚ ኣብ ግምት ምእታው ሕጂ ንመለስ ኣብቲ ጉዳይ ናይ ኢትዮጵያ Ethiopia's Amhara region reportedly continues to witness fierce fighting between federal troops and local militias. More than 3,000 people have been displaced, homes and shops looted and burnt, and crops destroyed, according to the Ethiopia Human Rights Commission. The violence was triggered by government decision in April. እዚ ጉዳይ ናይ ፋኖ ኣብ ክልል ኣምሓራ ዝግበር ዘሎ I think ኣብ ቢቢሲ እውን ሓደ ኣርቲክል ወፂኡ ነይሩ ከምኡውን ኣብ ካልኦት ይወፅእ ኣሎ እቲ ኩነታት እናበኣሰ እናበርትዐ ይኸይድ ኣሎ ኣቢ ክቋፀሮ ከጥፎ ገለ ብል ነይሩ ክቋፀረሉ ኣብ ዘይክእል ደረጃ ኮይኑ ኣሎ
ዘተ ሰላም ክግበር ድማ ብኢንተርናሽናል ሰባት ኣገይንስ ኣውዒት ይቐርበሉ ኣሎ እቲ ኩነታት ከምቲ ውሽጣዊ ጉዳይ ናይ ኢትዮጵያ ኣብ ኣዝዩ ሴንሲቲቭ ናኾነ ወይ ከዓ ክሪቲካል ናኾነ ይመፅእ ዘሎ እዚ ድማ በታ ሓደ ክትሪኦ ከለኻ ሕማቕ ናይ ሰብ ኣይትምነን ኢኻ ግን እቲ ጉዳይ ናይ ኢትዮጵያ ነቲ ብተደጋጋሚ ንህልውናና ምልክት ሕቶ ስለ ዝእቱ እቲ ሃገር ክትህሉ ዲ ኣይትህሉን ከማን ዳርጋ ዝበዝሐ ኤርትራዊ ኣብ ምልክት ሕቶ ይበፅሒ ዘሎ እቲ ሃገር ፋሕ ትበል ዝብል እውን ውሕዳ ኣይኮነን ኣብዚ እዋን እዚ ፅቡቕ ሪዝን ድማ ኣለና ምክንያቱ ኣብ ዝጠዓሞም ግዜ ነቲ ሃገርና ክጎብጡን ከጥፉን ስለ ዝደልዩ ማለት እዩ እምበር ኣነ ከም ሰብ ዝኾነት ሃገር ኣፍሪካ ሕማቕ ክትከውን ናብ ሕማቕ ክትከይድ ኣይደልን እየ ከም ሰብ መጠን ኣፍሪካ ሓያል ኮንቲነንት ክትከውን ሃገራት ድማ ሓቢረን ብሓደ ንክሰርሓ እየ ዝምነ ከም ሰብ ማለት እዩ ግን ክትሪኦ ከለካ ከምቲ ትምኒትካ ኣይኮነን ስለዚ ጉዳይ ናይ ፋኖ ኣብ ኢትዮጵያ ኮሙኒቲ ፌደራል መንግስቲ ልክዕ ከምቲ ኣብ ትግራይ ግፍዒ ፈፂሙ ሲቪል ህዝቢ ተቐቲሎም ዝበሃል ዘሎ ኣብ ኣምሓራ ድማ ብዙሕ ሲቪል ከም ዝተቐተለ እቲ ሂውማን ራይትስ ናይ ውሽጢ ዓዲ ክሲ መስሪቱ ከም ዝነበረ ገሊፀልኩም dismantle and integrate regional forces. This was resisted by Amhara leaders and the Fano militia refused to hand over its weapons. Ethiopia marked on November 2nd the first anniversary of an agreement that brought an end to the war in the Tigray region, which opposed the federal government to rebel fighters from the TPLF party. The violence in Amhara, Ethiopia's newest zone of unrest, led to the declaration of a state of emergency in August. That same month, the African Union urged the Ethiopian government to engage in dialogue with the militia in Amhara for a peaceful resolution. So again and again, እቲ ኩነታት ኣዝዩ ሴንሲቲቭ እናኾነ ከም ዝኸይድ ዘሎ እዮም ዝነግሩ ዘለዉ እቲ ኩነታት ኣብ ኣምሓራ ዘሎ እቲ መንግስቲ ናይ ኣቢ ብሰላማዊ መንገዲ ክፈትሖ ክንደይ ግዜ ተሓቲቱ እኖኖ ኣብ ሓፂር ግዜ ጣዕጣ ኣቢልና ወዲና ኣብ ሰላማዊ ኣብቲ ኩነታት ናትና ክምለስ ኢና ብምባል ምዕራባዊ ዓለም ድማ ኣብ ጎኑ ስለተሰሊፉ ዘሎ እቲ ኩነታት ናይ ኣምሓራ ከምቲ ዝድለ ኢንተርናሽናል ኣቴንሽን ክረክብ ኣይከኣለን በቲ ኮይኑ በቲ ግን እቶም ፋኖ እናሓየሉ ይመፁ ኣለዉ ብመንፅሩ ድማ እቲ ፌደራላዊ መንግስቲ ኣብ ብኩሉ ወገን ብትግራይ ወገን ሕጅረይዎ እዚ ጉዳይ ናይ ኣምሓራ ከይተፈትሐ ከሎ ሕጂ ድማ ካልእ ኣጀንዳ ከፊት ኣሎ ኣብ ማለት እዩ እሱ ድማ እንታይ እዩ ስምዖ ጅብዚ In his exclusive interview with Tigray Television on Monday, Tigray Interim Regional Administration President Getachew Redda emphasized the need to adhere to the Ethiopian Constitution and Pretoria Peace Agreement while trying to resolve any territorial claims. So, ኣብዘን ዝሓለፋ ክልተ መዓልቲ እቲ ፌደራላዊ መንግስቲ ብምክንያት ሓደ ዓመት ውዕል ናይ ፕሪቶሪያ ምፍራም ናይ ውዕል ፕሪቶሪያ ኣብ ዘውፅኦ መግለፂ ሓደ ካብቲ ኣገዳሲ ነጥቢ ኣብኡ ዝነበረ እቲ ጉዳይ ናይ ምዕራብ ትግራይ ወይ ካቲ ወልቃይት ዝበሃል ማለት እዩ ወልቃይትን ሕመራን ማለት እዩ እዚ ቦታ እዚ ብመንፅር እቲ ስምምዕ በቲ ቅዋም ናይ ኢትዮጵያ እዩ ክውሰን ወይ ድማ ብመንፅር እቲ ሕጊ መንግስቲ ናይቲ ሃገር ንትግራይ ክኸውን ዝኽእል ምክንያቱ እቲ ሕጊ መንግስቲ ኣብ ግዜ ዘመን ህወሓት ስለዝቆመ እዚ ጉዳይ እዚ ድማ ካብ ትግራይ ኣብ ስልጣን ምስ መፁ እዩ እቲ ወልቃይት ናብ ክልል ትግራይ ኣትዩ ዝብል ምጉት እውን ኣሎ ስለዚ እቶም ናይ ኣምሓራ ኣብቲ ዘቕርብዎ ዝነበሩ ክስታት ቅድሚ ናይ ህወሓት ኣብ ኣዲስ ኣበባ ምእታው እዚ ክልል እዚ ናይ ኣምሓራ ከም ዝነበረ እዮም ዝገልፁ ብኻልእ ኣዘራርባ እዚ ዞባ እዚ ንክልቲአን ቴንሽንስ ሓደ ካብቲ ውግእ ናይ ፋኖ ከም ዝጅምር ዝገበረ ምክንያት እውን እዚ ነይሩ እንታይ እሱ ድማ ኣብቲ ውዕል ናይ ፕሪቶሪያ ንፋኖ ወይ ናምሓሩ ስለዘየሳተፈ ነቲ ፋኖ ነቲ ወልቃይት ንትግራይ ክቦይ ዝብል ሓደ ካብቲ ነቲ ቃልሲ ዝጀመረን ብዝለዓለ ንሃር ዘቐፅሎን ዘሎ እዩ ሕጂ ድማ እንታይ ኢሉ እቲ ናይ ኣቢ መንግስቲ ንክልቲኦም ድማ ኣጉሂሉ ሕጂ እንታይ ኢሉ እቲ መሬት ሪፈረንደም ክግበረሉ ይሞቶም ህዝቢ ኣብቲ ወልቃይት ዘለው ክመርፁ እዮም ንሳቶም ዝመረፅዎ ድማ ናበይ ክኾኑ እዮም ባዕሎም ክውስኑ እዮም እዩ ዝብል ዘሎ ብዛዕባ እዚኣ ጌታቸው ረዳ እንታይ ኢሉ ንስማ ሕጂ including Western Tigray. So the constitution is clear, and as long as those territories were part of Tigray, and then the healthiest thing to do is to restore the status quo ante, but to the extent that there are issues or demands from either Wolkait or from Raya, and then the whole process should be dealt with in accordance with the constitution. This is pretty much what Pretoria says. And we have reason to believe that the federal government would always take an opportunity to pander to either of the parties, okay? And that's part of the problem. So እንታይ እዮም ዝብሉ ዘለዉ ትግራይ ብመሰረቱ እቲ ፌደራላዊ መንግስቲ በቲ ሕጊ ናይ መንግስቲ በቲ ኮንስቲቱሽን እዩ ክኸይድ ዝግባእ
ንዑዩ ከተግብር ዝግባእ ይብል ሎ ግን ብሓፈሻ እቲ ጌም ናቱ ግን ተረዲዎም ኣሎ ስ ድማ እቲ ፌደራል መንግስቲ ናይ በይኑ ናይ ባዕሉ ጌም ከም ዘሎ ኣብ ዝሓለፈ እዋን እውን ነቲ ቦታ እቲ ንባዕሉ ጌም ክፃወተሉ ይደሊ ከም ዘሎ ኣብ መንጎ ትግራይን ኣብ መንጎ ኣምሓራን ነቲ ናቱ ኣጀንዳ ክሕግዞ ንዝኽእል ምሱ መፃወቲ ካርታ ከም ዝጥቀመሉ ዘሎ ተረዲዎም ኣሎ እዚኣ ድማ ተዛርቦም ዘላ ዋላ ነቲ ክልል ትግራይ እውን እቲ ኣቢ እንታይ ጌም ከም ዝፅበ ዘሎ ከም ዝጥቀም ዘሎ ተረዲዎም ኣሎ pander to either of the parties, okay? And that's part of the problem. In fact, I even took the rather extraordinary, it should not have been extraordinary going to Bahar Dar, but the rather extraordinary under circumstances step of going to Bahar Dar to try and make it easier for the Amhara authorities to understand that not just the return of IDPs, but also the addressing of Western Tigray and Southern Tigray status issues through the Constitution. The Constitution is clear. An interim regional administration, no matter how popular it is, does not have a popular mandate. Because the Constitution is clear, if a referendum, for example, is going to take place, it is going to take place only if the regional council has agreed to it, in accordance with, of course, a recommendation by the Council, House of Federation. So again, እቲ ኩነታት ናብ ካልእ ክኸይድ ከም ዝኽእል ብቐሊሉ ክትግምቶ ትኽእል ኢኻ ምክንያቱ እቲ ሪፈረንደም ዝብሎ ዘሎ ንኣብነት ብወገን ትግራይ ጌታቸው ረዳ ንሕና ብወገንና ኩሉ ዝካለና ጌርና ኢቭን ኤክስትራ ከይድና ናብ ባህር ዳር ምስቶም መምሕዳር ኣብኡ ዘለዉ ክንዘራረብ ፈቲና ኢና ይብሉ ኣለዉ እቲ ምዕራብ ትግራይ ንትግራይ ኣዝዩ ኣገዳሲ እዩ ሓደ ከባቢ 40% ናይ ክልል ትግራይ እዩ ዝኸውን እዩ ዝበሃል ስለዚ ነዚ እንድሕሪ ከሲራታ ክልል ኣዝያ ብጂኦግራፊካሊ ይኹን ብቆጠባ ብኩሉ እሞኻ እቲ ቀንዲ ፍርያም መሬት ከም ምዃኑ መጠን ነቲ ክልል ትግራይ ኤግዚስተንሻል እውን ክትብሎ ትኽእል ኢኻ ስለዚ ትግራይ ካብ ኢንፋክት ብዙሓት ከም ዝብልዎ ዘሎ እቶም ኣክቲቪስትስ ካብቲ ቀይሕ ባሕሪ ዝያዳ እዚ ኣገዳስነት ክህልዎ ከም ዝኽእል ንሓታቶም እዚ ድማ ምናልባት እቶም እቲ ናይ መርሕነት ናይ ትግራይ እውን ነቲ ጌም ክጥቀምሉ ኣለዎም ምክንያቱ ምስቲ ዶብ ናይ ኤርትራ ምስ ምህላዎም ኣንቢቦም ንሳቶም ምስ ኣቢ ኮይኖም ንቀይሕ ባሕሪ ተዋጊኦም ድደዋፅኦም ወይስ ምናልባት ህዝቢ መንግስቲ ኤርትራ ተረዳድዮም ነቲ ምዕራብ ትግራይ ምምላስ ይሕሾም እዚ እውን ከም ጌም ክሪእዎ ይኽእሉ እዮም ንሳቶም ኣነ ከም ዝመስለኒ ቀይሕ ባሕሪ ኣይኮነን ሎሚ ኢትዮጵያ ኣብ ትልቕ ትብል ዘላ ደረጃ በፂሓ ዘላ ዘይኮነስ ብህወሓት ኣብ ትምራሓሉ ብምሉእ ዓለም ደገፍ ኣብ ዝነበራ ተሪር ወታደራዊ ሓይሊ ኣብ ዝነበራ ግዜ እውን ተዋጊኦም ይኹን ብዲፕሎማሲ ክረኽብዎ ኣይከኣሉን ስለዚ ኣብዚ የለ ሓሸውየ ካብ ዝኣትዉ ነቲ ዘለዎ መሬቶም ኣብ ምምላስ ኣቲቦም ተኸይዶም ዝበለፀ ኮይኑ ይስምዓኒ ነቶም ተጋሩ but this is for them it's not my point ብዛዕባ ክንዛረብ ካልእ ኣብ ኢትዮጵያ ዘሎ ሓደ ጉዳይ እውን ኣሎ ንዑ እውን ክንሪኦ ደልየ ዘለኹ ምክንያቱ ትግራይ ካልእ ጉዳይ እውን ኣለዎም እዚ ጉዳይ እዚ ድማ ጀነራል ጻድቃን ክዛረብ ከሎ ንስማዕ ኣብ መንጎ እቲ ዓብላላይ ዝነበረ ፓርትን ዘሎ መፍሕፋሕ ብሰላማዊ መንገዲ ክፍታሕ እናተኻእለ ህዚ እቲ መፍሕፋሕ ፀሓይ ዝወቕዖ ኮይኑ ኣሎ ፀላእትና ዝፈልጥዎ ኮይኑ ኣሎ ኣካል ናይቶ ኣብ ሽግግር ዝመፅእ ሓርጎፅጎፅ እዩ እዚ ብትክክል ተፈቲሕናዮ ናብ ሓይሊ ክንቀይሮ ንኽእል ኢና እንድሕር ኣብዚ ፀገም ኣጋጢሙና ድማ ንኩላትና ሒዙና ክጠፊ እዩ ስቑኢሉ ተኣሽሙ ዝኾነ ኣይኮነን እዚ ድማ ኣብ ሕማቅ ኩነታት ኮይና ኢና ንገብሮ ዘለና ካብ ደገ እውን ተፃባእቲ ሓይልታት ሰብ ዘለዉ ተጀሚሩ ዝነበረ ነገር እውን ከጋድዱ ብተፈላለየ መንገዲ እዚኦም ምባል የድልን ግን እዚኦም ዘለሉ እዋን እዩ ሽግግር ክመፅእ ዝድለ ዘሎ ስለዚ እቲ ፀገም ኮምፓውንድድ እዩ ናይ በዓልትና ጥራሕ ኣይኮነን ካብ ደገ ዝመፅእ እውን ኣለዎ እዚኣቶም ምስትብሃል ዘድሊ ይመስለኒ እቲ ዘለናሉ ከባቢ ብጠቕላላ ውሽጥና ከባቢና እውን ንሰምዖ ኢና ናይ ኢትዮጵያ ሰላም ኣይተስተኻኸለን ኣይተረጋግዐን ዓዲ ኣምሓራ ኩናት ኣሎ ኣብ ኦሮምያ ኩናት ኣሎ ትግራይ ዝኣተወቶ ናይ ፕሪቶርያ ስምምዕነት እውን ሙሉእ ብሙሉእ ኣይተተግበረን ትፈልጥዎም ኢኹም እዚኣቶም ነቲ ፀገማትና እናገድድዎ እዮም ዝኸዱ ካብዚ ተበጊሱ ዝመፅእ ፀገማት ኣሎ እቲ ፀንሐ ፖለቲካ ብዝኾነ ይኹን መንገዲ ክቕፅል ዝደሊ ሓይሊ ኣሎ የለን ንለውጥ ደኣ ነመዓራርዮ ደኣ ዝብል ሓይሊ እውን ኣሎ እዚኣቶም ኩሎም ኣብቲ ዘለናሉ ጉዳይ ዓብይ ፅዕንቶ ዘለዎም እዮም እዚኣቶም ኣብ ዘለውሉ እዋን
تقداي أب وش تقراي زلو بوليتيكا ومقال ون نتي قداي ناي تقراي أزيو أكابيد وخم زلو حتى أبزي فيديو زروح بقادما كاب حماق نفس كده كم زبال أزم قدم تردينا حجم تكون تاتني وخمي تقبر الله ستحوي 265 دقيقة ولو تاني رابجات خذ سوي عيدر شامنا كفلي تمهاري لا تمهارن هاللي قلنا عرفت اليوم نذن اشتحاوي سو باجاج اللي أمرو خذنا تباجاج لقح سيحة مشتي خوينا وقدما يقر مع تدولة ملي قاطع أنا الدم نستسمع كيدكم قال شويلي كاو متأرشا طوع من خيدا زغال عزيز بهيوتي اللي تخن قبري لي حنا لقوتتنا لما قدالو تنايينا للملسك قلم ساني من يمصن دم ددبيت مالتي قال بقال شيلا بخير مزي مرسي حقهم قال بقال ديمكم يلو ددبيت حنا قوتتنا لو تنايي سوي الليلة متأرشا أكوين يدساوا تعرفوا تقول دولة له ولا هيوت الليل هيوت اللي لعب قليل وقال معت لا ذاسك بنا من دمهم كفلكم لكم أو بريلو ددبيت مايكرو فاينانس كابتن حنتي نايت تأمت تكالات كم تسمعوا زلهم أي تموت يا بزوان زي بحكي ناي بوليتيكال ناي جلسات انترست قبل علي سبات كسا كندي خيد كم زخلينا نرزلنا بالله بتقراي بستفل عليه نسمع زلنا تي ناي ربحة هيوت جزاء من بدي ترداكم تغينو حوادي ولا ودايو سميتوسي تلقحو سلازنا برس من تقادل يلو لك حناك ملسولنا يبلوالو مالتيو زي ما بحق زحزني تي بوليتيكا كسا كندي مسارح كم زقبر نسب مردا يدلي أنا بحق حزينة نزيام سماكوا بريني ويا هوب مفتاح تركب إذن ودزن كي متينا دما نفرح زلنا نزياس كنسمعيا أميركو حماكم هتاتكم زفت أكرداكم على الخبحج زوم صعوبات ناي معراباويان مجمّر يا مستقارو خوينم تقامتينا يا مزبلو كقاومو قنا أنا يرأخوهم نمتايد أنا تهاجرنا تشطوا بعنا توفين إحنا تدي أفينا بالنيرو أوكي زي حنقول زي يقولوا معراباويان أب أوفيس تو منجست سماي زاتو زمسلو زياتو شيء تهاجرهم كبدعاتو مستقارو فشيلوه حج خامسو ناي أبي أحمد مسؤ خينو مسؤ خونيو بوكو طلع بدولين ساتو نتهاجرنا تأخو صوايدليو نتمد السي ناتأخو صوايدليو كنداي منا أسيروم نرساتهم كم جاكيت تخدينهم So again and again كل سب كاستوعبت خلاله موداتا إيرتراويان كم زاب زياسل دريو دلنا كل من سيز تريو زلها بتعم يزحقس الزنا جرزجن موبيلايز مقبار يدلي موبيلايز مالتك نزي زمسل أجا من سي كم يجركا أبزل على أبركتونا يتحجر كون كم زغل نوجا يكون كنز زلها أنا سوري أنا وجا يفتوني وجا قديتها تقين تراي كون زلهم بر إزمن سيزي كم زت ودي بوزل خمس أورجانيز كوين وزل already suppose خنا ودبا خمس زلون رلنا نزمن سيزي كم يجركا أبتي internal matters ويكا وشتاوي قطبنا يرترا كواسا أي خيل أتم سبات أتم بيرترا تقدسو نالكم أورجانيز خنا من سي I hope إزمن سيزي من قدك وهابو ممرحك وهابو مسمر أليقا نزمن سيزي تتبقيسو أشحات كالوت كسعبوي يقوليهم سلازي نتهاجر يسنح لي كم زنا بالكا مخنيات دو خمس دو نابلنا كنت سبيه بلان كندزو سد يوسد اتي قعزو كجمري قبا ولا تكونتات مسمر تمنقص ما زلا على تكرون هابزك خوني زقبا حرايتنا قدم زنبري هو حات تعالي الكالو بمسرته بعبيو ولا قميت خميت دي تعالي تدقيم الكالو هجنا زي تتقيم كا اوشت او قداك فوكس كتقبرك تكلالك سراويت متياسن قلملن كالا رسي مستزلو سكيورتي صقمات نالبات نغزيو كصنهقل نت سراويت
مستطعي يسون بايتا خركب تخينو سرح عدل كركب تخينو نايم عبالة عدل كركب تخينو زمان سيد الجزء كواسع خلاله زمان سيد الجزء وشتي كواسع كنبل كلنا هذا ما كم سسعين ساتهم تجان خرابون خبط مدي كونه اتساتهم كابزام تيجي من عدي تواد اللو تجاوي كابيتال نتحجر ندادك خنا يخليه نتحجر من كسعسك خنا يخليه سلزي كله نجار جديفكا نابزة أتوكروزلو جلك كفالنا يتمنجسي ملو حيلو أبزة تكيرك سرح أنت زغل اتزبلت أمخوانا نيرو زد ما نمسك جارنا منجسي نالبات نحوار زنا برمنجسي يلن كاب حري جنريشن أب حري جنريشن كسجرتو غينو زد بدقزلو ما نسي بتمرتي يقوم ببقعات بزح عبر كتاخ جابر زغلي بفلاي دما أبتي إيكونومي نايتهاجر بستفل عليه من جدي عبر كتاخ جابر خلي لي زامن and I really hope قدسات إيرتراويان نزو قداي زي وسيتكم أورجنايز زخنا منسي هلكم صبوت رنافخم زلو يرلهم نزو وسيتكا مستوش تعد زلو كونكتد بمقبار سقمتك وصدلو كم تتعكيب كفيستيفال مقبار ولا قوات صبوت خنا كينوك خيط خلالو I don't know what من تاي تثبيت تقبر زلو سقمتي I think زمان سيب كله دلونت كم زلو يتريخ كابتي أكايدو ولا خابتي وعوع مستاف ناطو أبزي زراخو مستافات أبزا تساتيفو بزح نجار كجبرن كدمعن زخل مخانو دلونات كمزلون بحق خمزلون يرعى كايو سلزي نزم أنا سيز حيسكا أتزدل سقوم تنخت وسد حليك بحالو زقبا كوينا يسمعنني ناتير ديت يزن نجاركم زلوا أنا really hope أبزا حتى رجزي زكونة تاتزي نبز بلت من قد كيدو حدا عبي صبغ زغون نجار كنري نادله نايلو مارسب زغودي please كومبوترو جزي لايك جبرو support جبرو نز channel دقفناتكم بتعمي هقداسي على تويتر دما فلو قبروني انا ونشارك قبري فتنا له زكالني نغزيو كابزح قبري لهون اما زايق بزح كقبر كفتني نابلكم ايلو مارساب زغودي حاجزكم اي فلين نابلكم تشاو نفلتو نتشاينا مجمريا سمانياتات تشايناويان اب سدد زنبرو اتهم عندما بقسنا عبيتا كم زغونو بخمين تحريلكم مجمريا نفسه كف تشايناو اب سدد كله جنزبو بعقباب حيزو اب زي اللي كي حششه اكيبون ينفس قبر سلسنحي أب سمانياتات كتابك غير مجمرة كل جنزبا من تشاينا ينفس جرام لا ناي دقة حيلونه هدليا كلاي دما ناي بيزنس أمر سلز نبرو بيزنس سلز فلتز نبرو أب عدم كيدم لومي تزبلت بيزنسات ناي تشايناويان يمزون نوا اتسالساي دما ننبسو من ندوق من كل جزي أب تمرتي أتوكيروم سلز خدز نبرو اتزادلك كلت كابيروبايان أمريكاويان بقليلو أب حد يرجزي تمهيرهم نيروبايان أمريكاويان كمرحوام جميرو مانو كاب أتوم تمهيرنا حبرة السمنة نخنهنت كم بقاس لنا نعوك حق الزخل بعاق ما يزدان هو كورس لنا نتغمر لكم thank you very much برهوي لبنا توريكي منا رحنا يوتنفاسا سعيرا أبسا إريتراي صغفاي بركي لنا مبزعاخ نحلو كم قدمنا